ፋይናንስ ጌራ ገለ ገይረ ባይደን እንታይ ገይርዋ ንሊዝ ትራስ ኣልይዋ። ንሕና ከምኡ ይነፍቅድ ኢና። ምክንያቱ ከምኡ ኣፎርድ ክንገብሮ ኣይንኽእልን ኢና። ኢሳያስ ግን ረእይዎ እንታይ ይመስል፣ ንኣሜሪካ እዩ ዘገልግል ዘሎ። ዝኾነ ሰብ ኢሳያስ ንኣሜሪካ ኣገልጋሊ ናይ ኣሜሪካ እዩ። ኣገልጋሊ ናይተን ልዕሊ ሓያላት እዮም ዝብሉ ዘለዉ። ብቐዳማይ እዚ ናይ ራሻ ናይ ወፃኢ ጉዳይ ሚኒስተር መፂኡ ኤርትራ ምስ ራሻ ከምዚ ክትገብር እያ ገለገለ። ንራሻ ወላ ሓንቲ ውዕል ኣይተፈራረመን። ናይ ራሻ ድሕሪኡ ውዕል ከይዱ ኣብ ፖርስዳኒ ቤዝ ወሲዱ። ራሻ ሚሊታሪ ቤዝ ላቭሮቭ ድሕሪኡ ምስ ብርሃን ተራኺቡ ብዛዕባ ናይ ፖርስዳን ውዕል ተፈራሪሞም። ጅቡቲ 10 ደን ገለገለ ኣለዋ። ጽባሕ ንጎ ካብ ትግራይ መጺኡ ዝኾነ ቤዝ ተኸፈተ ኣብቲ ካብ ኣስመራ 80 ኪሎ ሜትር ኣብቲ ድሕሬና ኣሜሪካ ኣብ ጉርሁ ስርናይ ቤዝ ተኸፈተት ከ እንታይ ኢና ክንገብር? ኣብኡ ኮይና መድፍዕ ድዩ ቴሌፎንና ድዩ ኩሉ እቲ ተቋጻጸረቶ እንታይ ኢና ክንገብር? ከምዚ ብጅቡቲ ኮይነን ባብ ኤልመንደብ ብምሉእ ተቋጻጺረኑ ንሕና ኣብ ገዛ ባሕርና ኢና ጣሚርና ንኸይድ ዘለና በዚ ሙሽሙሽ። ሱዳን ሃብታም እያ፣ ሶማል ሃብታም እያ፣ ኢትዮጵያ ሃብታም እያ፣ ኬንያ ከምዚ ክትኮን እያ ዝብለና ዘሎ ባሕርና ተሓዲግና ዘለና ኸ። ኣብኡ ቻይና ኣላ፣ ጃፓን ኣላ፣ ኣሜሪካ ኣላ፣ ዘየለዋ የለዋን። ኣበይ ኣለና ንሕና ኸ? ዓሳ ይንገፍና ግን ፍልስፍና ናቱ ክነግረና። ምክንያቱ ኢሳያስ ጸላኢ ናይ ሃገር ሓማሴን፣ ጸላኢ ናይ ኤርትራ ጥራይ እዩ። ኣንጻር ረብሓ ናይ ጸላኢ ናይ ወያነ ይኮነ፣ ጸላኢ ናይ ኢትዮጵያ ይኮነ፣ ጸላኢ ናይ ኣሜሪካ ይኮነ፣ ገለ ይኮነ። ኣብዚ 20 ገለ ዓመት ዝገበሮ ነገር የለን። ዋላ ኣብዛ ኩናት ተገብረት ናይ መወዳእታ ረእይዎኹም። ሰራዊትና ዝኾነ ናይ ሜድያ ሓገዝ ኣይነበሮን። ናይ ሜድያ ሓገዝ ኣይነበሮን። ኣንጻር ወያነ ብድምፂ ሓፋሽ ድዩ ቴሌቪዥን ኤርትራ ድዩ ዝግበር ጎስጓስ የለን። ንወያነ ነዚ ናይ ትግራይ መንእሰይ ንሕና ጥራይና ጎስጓስ ጌርና ናይ ሰራዊትና ድምፂ ኮይና ገለ ዝኾነ ንሕና ጥራይና ኣጋእዝያን ጥራይ። እቶም ናይ ህግደፍ ኢና ዝብሉ ዘለዉ ጀበርትን ካቶሊክን እዚኦም ኣብዚኣ ዘለዉ በቃ ሰራዊትና ወያነ ቀታሊት እያ ተኢሎም እዎ ቀታሊ እዩ ሰራዊት ናይ ኤርትራ። ሰራዊት ናይ ኤርትራ ረብ ገይሩ እዎ ናይ ኤርትራ ሰራዊት ረብ እዩ። ሽምና ከባልሽዎ ምስ ኢሳያስን ህወሓትን ብሓንሳብ ኮይኖም እዮም ዝሰርሑ። ንሕና ጥራይና ሰራዊትና ሬፒስት ከም ዘይኮነ፣ ቀታሊ ከም ዘይኮነ፣ ገለ ከም ዘይኮነ ጌርናዮ። ነቲ መንእሰይ ትግራይ ከዓ ኣንጻር ሰራዊትና ምውጋእ ረብሑ ከም ዘይኮነ ንሕና ኢና ጥራይ ተማሚትና። ኢሳያስ ክማጎተሉ ፈሊጡ፣ ዋላ እቲ ሚድያ ሞራል ክቦ ንሰራዊትና፣ ሞራል ገለ ክትቦ ይዋጋእ ከም ዘሎ ከማን ኣይተነግረሉ። ተዛሪቡሉ ይፈልጥን። ሎጂስቲክ ኣይነበሮን፣ ምግቢ ይነበሮ፣ ጫማ ይነበሮ፣ ኣፅዋር ኣይነበሮ። እቲ ሰራዊት ዝንገሮ ሓበሬታ ኣይነበረ። በቃ እንታይ ሽሙ እዩ ዝኸይድ? ስቕ ኢሉ እዩ ዝኸይድ። በቃ ኣትዎ ኣብዚኣ ሰራዊት ኣሎ፣ እተው ይበሃሉ። በቃ ኣድላይ ዘይኮነ መስዋእትኻ ክፈል ነይሩ። ምክንያቱ ወላ ሓንቲ ዝግበር ምድላው ኣዲ ገለ ይግበር ኣይነበረን። ድሕሪኡ ኸይድ ነይሩ። እቲ ኩናት በቃ ኣብ ውትድርናስ 20 ገለን ዓመት ዘይነበረ ሰብ ሓሊባይ ዝበሃል ሰረወታይ መፂኡ መሪሕዎ። በዓል ፊልጶስ በዓል ገለ ውፅዎም እዩ። በቃ ሓሊባይ ብብልሽውና ብሓረጣስ ተኣሲሩ እዩ ነይሩ። 5 ዓመት፣ 6 ዓመት ሓረጣ ይሰርሕ ነይሩ። ናይ ሰራዊት ደሞዝ ናይ ስንቂ ድዩ ገለ እንዳውፅኦስ ሓረጣ ይህቦም። ሓረጣ ገይሩ እንታይ ዝነገብር ነበረ ሰብ እዩ። እንታይ ኮይኑ? ኣዛዚ ኩናት ኮይኑ ብኢሳያስ። ምክንያቱ ኢሳያስ ብላክሜል ዝገብሮ ክስታይ ይገብር ዘሎ እሱ ገይሩ እዩ ኣትዩ። ተረዲኹም? እዚ ምስኡ ርእሲ ምራን ገይሩ ካልእ ዋላ ሓንቲ ጣሽሙ የብሉን የብለኩም። ሕጂ ሲ እዚ እዩ፣ እዚ ዲፕሎማስያዊ ጎስጓስ ሰራዊትና ንምንታይ ኣትዩ ዘሎ፣ ንምንታይ ክዋጋእ፣ ዓዲ ዓዲ እንዳኸደ ዲፕሎማስያዊ ደገፍ፣ ዲፕሎማስያዊ ነዚ ሰራዊትና ዝገልፀሉ ዘብርሃሉ የለን። ኣብ ኢትዮጵያ በጀካ ትራምፕ ዝገበሮ እገዳ ኣብ ኢትዮጵያ ተገብረ እገዳ የለን። ሰራዊትና እገዳ ተገይርዎ፣ ፊልጶስ ድዩ ገለ ድዩ ኩሉ ነገር ኣብ ልዕሊ ሰራዊትና፣ ኣብ ልዕሊ ሃገርና እገዳ እዚ ክትበሃል ዘይትበሃል እገዳ ከም ዝግበራ ተገይሩ። መታን ኣሜሪካ ጸላኢትና እያ ክትበሃል። ሕጂ ግን ኢሳያስ ጸላኢ ናይ መን ኣይኮነን። ዝኾነ ሰብ ክፈልጥ፣ ጸላኢ ናይ ኣሜሪካ ኣይኮነን፣ ጸላኢ ናይ ወያነ ኣይኮነን። ኢሳያስ ኣፈወርቂ ምስዚኦም ከምኡ ካብ ዓጋመ ትግራይ መጺኦም ዘለዉ ኣኮሎ ጉዛይ ዝበሃሉ ቅንፍዛት፣ እዚኦም ባ እዚኦም እንታይ ከም ትብሎም እዚኦም ነቐዛት ኣለኩም እዞም ቁርዲድ፣ እሶም ጥራይ እዮም ዘለዉ። እንተዘይኮይኑ ግን ወላ ሓንቲ እንታይ የብለኩም ዘለኹም። እንተዘይኮይኑ እዚ ኩሉ ኩናት ገይሩ ናይ ኢትዮጵያ እቲ ዓንቀጽ 39 ኣብ ቦትኡ ኣሎ። እቲ ቋንቋ ዝመሰረቱ ፌደሬሽን ኣብ ቦትኡ ኣሎ። እዚ እዚ ዝተቐየረ ነገር ወላ ሓንቲ የለን። ኩሉ ነገር ኣብ ቦትኡ እዩ ዘሎ። በቃ ተቐየረ ነገር የለን። እቲ ወያነ ዝፀሓፎ ሕገ መንግስቲ ግን ኣብ ቦትኡ እዩ ዘሎ። ዋላ ኣብዚ ቃለ መጠይቕ ብዛዕባ ኬንያ፣ ብዛዕባ ሶማል ዛረብ፣ ብዛዕባ ሱዳን ኣይተዛረበ፣ ብዛዕባ ኢትዮጵያ ኣይተዛረበ፣ ብዛዕባ ጅቡቲ ኣይተዛረበ። ነጢሩ ብዛዕባ መን እዩ ይዛረብ ዘሎ? ኣብ ሶማልያ ናይ እንዳ ዓዲ እዩ። ኣብ ሶማልያ፣ ሃገረ ሶማልያ ዝበሃል ናይ ሶማልያ ፅሕፈት ፊደል ዝበሃል የለ፣ ናይ ሶማልያ ቋሚ ህዝቢ የለ። 100 ካብ 100 ህዝቢ ሶማልያ ሰበኽ ሳግም እዩ። ልዕሊ 600 ድዮም 500 ክላን ኣለዉ። ክላን ሳብ ክላን ሽሕን ገለን ኣለዉ። ሶማልያ ዝበሃል ሓደ ህዝቢ ወይ ሃገር ኣይነበረን። ከም ዝነበረ እሞ ከም ተበተነ። ሃገርካ ከምዚ ኢሳያስ ፕሮግራም ጽሒፉ ኣብ ሃገራዊ መንነት ሲ በቃ ኣብ ሓደ ወፈራ ገለ ዝምስረት ሃገራዊ መንነት ተወሓደ ተወሓደ 600 500 ዓመት መስርሕ ዝወስድ እዩ ንክትፈጥሮ። ሃገራዊ መንነት ስቕ ኢልካ ኣብ 100 ዓመት፣ 10 ዓመት ወይ 30 ዓመት ዝፍጠር ነገር ኣይኮነን። ብውሑዱ ናይ 600 700 ዓመት መስርሕ እንታይ ዝኸውን እዩ? ንሱ ከማን ብጥንቃቕ ናይ ኣሜሪካ ኔሽን ቢልዲንግ ፕሮሰስ ከመይ ነይሩ ከመይ ይኸውን ኣሎ ብዓይንና ንሪኦ ኣለና። ሕጂ ከመይ ዓኑ ፋሕፋሕ ብል ኣሎ። እቶም ጸለምቲ ቅድሚ 500 ዓመት ምስኦም ዝመፁ ስጋብ ሕጂ ምስቶም ጸዓዱ እንታይ ኮይኑ ንሪኦ ኣለና። ኣውሮጳ እንታይ ይኸውን ኣሎ ማልቲካልቸራሊዝም ንሪኦ ኣለና። ሕጂ ሲ እቲ ዝብሎ ዘሎ በቃ እንታይ ኣሽም እዩ። እቲ ካሊእ ግን ዝኾነ ሰብ እዚኦም ነገድ ነጋዳይ ሕረስ ሓረስታይ ኢሳያስ ከምፃልና እዩ፣ ኢሳያስ ከም ዝገብረልና ይፅበዩ ረስዕዎ። ናይ ኤርትራ ቁጠባ is dead። ናይ ኤርትራ ኢኮኖሚ ሞይቱ እዩ። ኤርትራ ሓንቲ ገረብ ዘይብላ ምድረ በዳ ኮይና እያ። ኣብቲ ሰሜናዊ ባሕሪ ንእሽተይ ኣላ፣ ሓደ 2 ሜትር ብ3 ኪሎ ሜትር ዘይትኸውን ንእሽተይ ግሪን ኣላ። ከም ዘደንቕ ሰሜናዊ ባሕሪ ከም ዘገርም ቦታ ኮይኑ ኩሉ ሰብ ከይዱ ኣብኣ ሰልፊ ዝሰኣል። ምክንያቱ በጀካ ኣብ ካልእ ቦታ ናይ ኤርትራ ገረብ ዝበሃል የለን። በቃ ጭቕጭቕ ዝበለ ገረብሲ በጀካ እዛ ሰሜናዊ ባሕሪ ናይ ሓማሴን ካልእ ቦታ የለን። እዚ በዓል ኣኮሎ ግዛይ ሰራይ ዝብልዎ ለጻይ ለጻይ ገረብ የብሉ፣ ገለ የብሉ፣ ገለ የብሉ። ንሕና ኢና ኬድና ናይ ኣግራብ ክንተኽለሉ ገለ እምበረይ እሱ ገሃነብ እሳት እዩ። ገሃነብ ሰራይ ኣኮሎ ግዛይ ዝበሃል ከም ዘለዎ ገሃነብ እሳት ቦታ እዩ። ኣብኡ ሲ ገረብ ዝበሃል የለ፣ ሓንቲ ጥብቲ ድማ የለ፣ ገለ የለ። ኩሉ ናብ ምድረ በዳ ተቐየረ። እንታይ ሽም እዩ? ወላ ሓንቲ ተኣሽሙ የብሉን። እዚ ጋሽ ባርካ እውን ዳርጋ ከምኡ ኮይኑ እዩ። በቃ እዛ ክልተ ክረምቲ ዘለዋ እዛ ሓማሴን፣ እዛ ሰሜናዊ ባሕሪ፣ እዛ ናይ ጊንዳዕ ኣብኡ ጥራይ እዩ። ቁሩብ በለስ ድዩ ለምለም ድዩ ገለ ትርኢ እምበር ካልእ የለን፣ ደሪቑ እዩ። ስለዚ እዚ ቁጠባ በጀካና ከተወስኦ ዝኽእል የለን። ኢሳያስ ከተወስኦ ክኸፍቶ ዝኽእል ዋላ እንተኸፊትዎ የብለኩም ዘለኹ። እንተ ኮንስትራክሽን ጥራይ ተኸፊቱ ሓንቲ ዶላር 10 ቢልዮን ናቕፋ እያ ክትሽረፍ። ዝቕባበ መወዳእታ የብሉ። ምክንያቱ ነቲ ባጤራ ክሕዝ ዝኽእል ቁጠባ የለን፣ ፊያት ማኒ የለን። ስለዚ ኣብ ኤርትራ ቁጠባ እንታይ ኮይኑ እዩ ድሕሪ ሕጂ ዝለዓል የብሉን። እዚ ናይ ኣሜሪካ፣ እዚ ናይ ቻይና፣ እዚ ኢምብራጦርያ ካብ ቀደም ካብ ወዲ ሰብ ዝፍጠር ሰብ ሽየጥ ልወጥ ነይሩ፣ ባርነት ነይሩ። ኩሉ ህይወት፣ ህይወት ናይ ዝኾነ ሰብ፣ ህይወት ናይ ዝኾነ ፍጡር ኣብ ምዝመዛ፣ ኣብ ጥፍኣት ናይ ሓደ ህይወት እዩ ዝምርኮስ። ኣነ ቬጋን እየ። ካብ እንስሳ ዝመጽእ ዝኾነ ነገር ኣይበልዕን እየ። ስጋ ይበልዕ፣ ጸባ ይሰቲ፣ ዝኾነ ካብ እንስሳ ዝመጽእ ነገር ኣይበልዕን። እዚኦም ከማይ ዓይነት ኣነባብራ ዘለዎም ቬጋን ይበሃሉ። እዞም ቬጋን ሕጂ መብዛሕትኦም እንተኾንካ እዚ እንስሳ ድዩ ገለ ዘይትመጽእ ተልካ መብዛሕትኦም እዚ ናይ እንስሳ ኣቀታትላ ዝግበር ጭካኔ ከፈንፍነኒ እዩ። ደርሆ ክትቅተል የብላን፣ ላም ክትቅተል የብላን፣ በጊዕ ክትቅተል ዶ ገለ ገለ ኢሎም መዓት ፍልስፍና ኣውፅኡ። ኣነ ብኸምኡ ይኮንኩን። ድንጋፀ ናይ ላም ድዩ ናይ ብዕራይ ሃልዩኒ ኣይፈልጥን እዩ። ኣነ ከምኡ ይኮንኩን። ንጥዕና ንትህኪት ጥራይ ኢለ ቬጋን ኮይነ። እቲ ናተይ ምክንያቱ እዚ ዝበልዖ ሰላጣ ድዩ ቆፅለ መፅሊ ድዩ፣ በቃ ክበቁል፣ እዚኦም ኢንሴክት ኣለዉ፣ ኣብቲ መሬት ዘለዉ ንኣሽቱ ሓሳኹ ክኳዓት ከሎ ገኽን ከሎስ መዓት እዮም ዝቕተሉ። ዋላ ኣነ፣ እቲ ኣነ ዝምገቦ ምግቢ ንክፈሪሲ መዓት ፍጥረት እዩ ዝቕተሎ። ዝኾነ ሰብ ኣንበሳ ጠለበዱ ድዩ ገለ ድዩ እንዳቐተለ ይነብር። ወዲ ሰብ ከዓ በጊዕ ድዩ እንስሳ ድዩ ገለ እንዳቐተለ ጉልበት ናይ ሰብ እንዳመዝመዘ ንዓኻ 10 ቅርሺ ከፍለካ፣ ካብ ጉልበትካ ከዓ 100 ቅርሺ ይኸስብ። ህይወት ከምኡ እዩ። ፍትሓዊ ዝበሃል ህይወት ኣብ ዓለም የለን። ኩሉ ህይወት ኣብ ናይ ካልኦት ብርሰት፣ ዕንወት፣ ምዝመዛ ወዲ ሰብ እግዚኣብሄር እዩ ከምኡ ገይሩ ፈጢርና። ሕጂ ግን ኢሳያስ እንታይ ክነግረና ዝፍትን? ቀደም ምዝመዛ ዘይነበረ፣ ሃፀይነት ዘየለ፣ ባርነት ዘየለ ገለ ነበረ እሞ ኣሜሪካ ሃንደበት ካብዛ 1941 መፅያ እንታይ ዝገበረቶ? ቅድሚኡ ንሕና ተገዚእና ዘይንፈልጥ፣ መንነት ድዩ ባህሊ ድዩ ኣገዳሲ ዘይብሉ፣ ኣብ ማዕርነት ዝበሃል ሃገር ክምስረት እዩ። ኣብ ኢኳሊቲ ዝበሃል ሃገር ማዕርነት፣ ሃገርሲ ኣብ ዜግነት ኣብ ኢኳሊቲ እዩ ዝፍጠር። ሕጂ እዚ ፋንታዚ እዩ፣ ፋንታዚ እዩ። ሃገርሲ በቃ ኣድማሳዊ ዝበሃል የለን። ኩሉ ሰብ እንተስ ብስድራ ቤት፣ እንተስ ብእንዳ፣ እንተ ብቀቢላ፣ እንተ ብሃገር ሰብ ተወዲቡ እዩ ነናቱ ዕዳጋ፣ ነናቱ ረብሓ ዝቋመት። ምኽንያቱ ሓደ ንሓደ እንዳመዝመዘ፣ እቲ ሓደ ንሓደ እንዳሸጠ፣ እቲ ሓደ ሓደ እንዳኸሰበ፣ እቲ ሓደ ገለ እንዳገበረ እዩ ወዲ ሰብ ዝነብር። ሕጂ ግን ከምኡ ዘይኮነ፣ ኢሳያስ ኣብ ዓለም እቲ ዝጨከነ፣ እቲ ምሕረት ዘይብሉ ንስልጣኑ ሰብ እንዳበልዐ እንታይ ዝነብር ሰብ እዩ። ከም ኢሳያስ በላዒ ሰብ፣ ከም ኢሳያስ ሓሳዊ፣ ከም ኢሳያስ ጨካን የለን። ከም ኢሳያስ ከዓ ዝጉንባሕ ተጎንቢሑ በቃ እፍሊ ጀበርትን ገለን ክፃወትሉ ዝውዕሉ ድርባይ እዩ። ግን መፂኡ ንማዕርነት ናይ ዜጋታት፣ ማዕርነት ናይ ዓለም፣ ማዕርነት ፍትሒ ገለ ነግረካ። እቲ ዝብሎን እቲ ዝገብሮን እንታይ ርክብ የብሉን እየ ክብለኩም። ሕጂ ሲ እዚ ኣሜሪካ፣ ኣሜሪካ ንራሻ ጥራይ ኣይኮነትን። ኣሜሪካ ቅድም ንቐዳድም ዘዕነወታ ሃገር እንግሊዝ እያ። ድሕሪ እንግሊዝ ንፈረንሳ እያ። ቀደም ዋላ ሕጂ እንታይ ትገብሮ ዘላ? በቃ ንእንግሊዝ ዕንጥሾ ተኢላ ኣሜሪካ፣ እንግሊዝ ተቐዳዲማ፣ "ደሓን ዲኻ ኣሜሪካ?" ገለ ኢላ እንታይ ክትገብር ኣለዋ ክትነብር። እዛ ቀደም ግን እንግሊዝ እያ ንኣሜሪካ ፈጢራታ። እንግሊዝ እያ ገዛኢታ ነይራ። ግን ተገልቢጣ በቃ ኩርኩር ዘይኮነሲ ናብ ምንታይ ቀይራታ ይብለኩም ዘሎ። በቃ እዛ ዓዲ ሕጂ ክትሪኦ ከለኻስ ናይ ብሓቂ ክትሓዝን። እንግሊዛውያን ፈልጡ፣ ገለ ፈልጡ፣ ኩሉ ሰብ ኣብዚ ዓዲ ነፃ ኮይኑ እዩ ዝካትዓሉ ሰብ። ተኻቲዑ ግን በቃ ዓቕሞም ስለ ዘየዎ ከምዚ ንምዝምዝ ኣለና፣ ከምዚ ንሕና ጌርና፣ ኦኬ፣ በዚ ምስ ኣሜሪካ ዘሎ ዝምድና ተጠቒምና ኸዓ ኣብ ኣፍሪቃ ድዩ ኣብ ኤሽያ ድዩ ገለ ኸይድና ኸዓ ንመዝምዝ ይብሉኻ። ሰብ ሰብ ኮይኖም ይነብሩ። ኢሳያስ ግን ንዓና በቃ ኣሎ የብሉን፣ ብጉልበትና፣ ብረሃፅና፣ ብደምና፣ ብመስዋእትና ነብር። ንኻልኦት ከዓ እንታይ ክንገብር ኣለና ብለና፣ ካልኦት ከዓ ፍትሓዊ ክኸውን ይኽእል። ሕጂስ ክልተ ገፅ እዩ ዘሎ። በቲ ሓደ ወገን ንሕስያ ዘይብሉ ጨካን ሰብ እዩ። በቲ ሓደ ወገን ከዓ ንፍትሕን ማዕርነትን ናይ ሰባት ዝዛረብ ዘሎ ገይሩ እንታይ ይቐርብ ማለት እዩ። እሱ ጥራይ ዘይኮነ ኩሎም ኣኮለጉዛይ፣ ኩሎም ሰራየ፣ ኩሎም ትግራይ ዘለዉ፣ ዋላ እዞም ፕሪፈር ዘለዉ ከምኡ እዮም ብዛዕባ ማዕርነት፣ ብዛዕባ ፍትሒ ዝዛረቡ። እንተ ገለ ገሎም ግን ቅተሎ፣ ብሎክ ግበሮ፣ ከይተዛርቦ፣ ከይተቕርቦ፣ ከምዚ ግበሮ እንዳገበሩ ከዓ ለይትን ቀትርን ከዓ እንታይ ምሕረት ዘይብሎም ተኣሽም እዮም ዝብልዎን ዝገብርዎን ነገር እዩ። ከምቲ ናይ ቀደም ግን ድሕሪ ሕጂ እንታይ ኣለን? እዚ ሲ እዞም ካብ ኢሳያስ ንገድ ነጋዳይ፣ ሕረስ ሓረስታይ ጽበይ ነበርኩም ረስዕዎ። ኣብ ኤርትራ ድሕሪ ሕጂ ቁጠባ ዝበሃል፣ ጸዓት ዝበሃል፣ ገለ ዝበሃል የለን። እዚ ኣግኣዝያን ጥራይ። ኤርትራ ድሕሪ ሕጂ በጀካ ከም ሃገር ሓማሴን ከም ካልእ ኮይና ክትቅጽል ኣይትኽእልን እያ። ዳስ እዚ ናይ ኤርትራውነት ነገር ኣብቂዑ እዩ። ድሕሪ ሕጂ ብሓሶት፣ ሓሶት ንተወሰነ ነገር እዩ ክኺደካ ዝኽእል። ምትላል ንተወሰነ ግዜ ክኺደካ ዝኽእል። ንዘለኣለም ግን ክኺደካ ኣይክእልን። እቲ ከኽዶ ዝኽእል ነገር ከዓ ከይዱ ኣብቂዑ እዩ። ኢትዮጵያ ተበቲና እያ፣ ሱዳን ተበቲና እያ፣ ጅቡቲ ተበቲና እያ። ቀርኒ ኣፍሪቃ፣ ኣፍሪቃ ብምሉኡ። እዚ ሕገ መንግስቲ ኣብ ኢትዮጵያ ስለ ተጻዕመ ጥራይ ኢትዮጵያ ኣይኮነትን ተባታቲና። ሶማልያ ተባታቲና ዘለዋ ዓንቀጽ 39 ቋንቋ ዝመሰረቱ ፌደሬሽን ወይ ኬንያ ተበቲና ወይ ሱዳን ተበቲና ዘለዋ ከምዚ ናይ ኢትዮጵያ ሕገ መንግስቲ ስለ ዘለዎን ኣይኮነን። ወይ የመን ድዩ፣ ሲርያ ድዩ፣ ሊብያ ድዩ፣ ኩለን ሃገራት ኣፍሪቃ ዝብተና ዘለዋ ከምዚ ናይ ኢትዮጵያ ሕገ መንግስቲ ዘለዎ ኢትዮጵያ ጥራይ ኣይኮነትን ትብተን ዘላ። ኩለን ሃገራት ኣፍሪቃ ናይ ውሕሶት ስለ ዝኾና ኩለን ተበቲነን። ኤርትራውነት ከዓ ተበቲኑ ክንብትኖ ኢና ዝተሪፉ ዘሎ ክንብትኖ ኢና። ምክንያቱ ሓሶት እዩ፣ ብቱን ስለ ዝኾነ እዩ። ሃገራት ኣፍሪቃ ቀደም ስለ ዘይነበራ ብቱና ስለ ዝነበራ እዩ እምበር ጥርኑፋት ነይረን፣ ሓድሽ ዝተበተነ የለን። ኣብዚ ናህና ከዓ ሓማሴን ጥራይ ነይሩ። ሓማሴን እዩ ሃገር፣ እቲ ሃገር ከዓ ሃገር ኮይኑ ቅጽል እዩ። እቲ ዘይኮነ ከዓ ኣይኮነን። እንታይ ሽሙ ዝኾነ ነገር የለን። ዘይኮነ ብሄር ዘይኮነ ብሄር ኣይኮንን እዩ። በቃ እዚ ፕሪፈሪ፣ እዚ ጫፍ ናይ ተኣሽሙ ተጨፍሊቑ ድዩ ተጣሒኑ ድዩ ኣብቲ ሓማሴን ኣቶ ሓማሴን ኣትኾንካ ይስጎግ ይጓሓፍ፣ ካልእ ወላ ሓንቲ ተኣሽሙ የለን። እዚኣ ናይ ሎማዓንቲ ዘዳለኹ መደብ ጸኒሕኩም ዝተሰምዓም ብጣዕሚ እየ ዘመስገን። የቐንየለይ።